እዋናዊ ዜና ናብ ትግራይ ሰብኣዊ ረዲኤት ከይኣቱ ዓብዪ ግደ ክጻወት ዝጸንሐ ላዕለዋይ በዓል መዚ ኢትዮጵያ ብቀይዱ ውዒሎም ኮሚሽነር ኮሚሽን ስጋኣት ሓደጋ ኢትዮጵያ ኣቶ ምትኩ ካሳ ዝተሰመየ እዚ ላዕለዋይ በዓል መዚ ብብልሽውና ብቀይዲ ከም ዝኣተወ ተሓቢሩ ኮሚሽነር ኮሚሽን ስጋኣት ሓደጋ ኢትዮጵያ ኣቶ ምትኩ ካሳ ምስ ብልሽውና ብዝተሓሓዝ ኣብ ቀይዲ ከም ዝኣተወ ሃገራዊ ማዕኸን ዜና ሓቢረን ኣለዋ ሓላፊ ምርመራ ገበናት ብልሽውና መምርሒ ገበን ፖሊስ ፌደራል ሓጋዚ ኮሚሽነር ታደሰ ኣያሌው ኣቶ ምትኩ ምስ ሓደ ትካል ገባር ሰናይ ውሽጢ ዓዲ ብምትሕብባር ፈጺሙ ወይ ብዝተባሃለ ገበን ብልሽውና ከም ዝተጠርጠረ ገሊጹ እቲ ገበን ምስ ዋና ኤልሻዳይ ዝተባሃለ ትካል ግብረ ሰናይ ብምምስጣር ዝተፈጸመይ ክብል ተዛሪቡ ኣይተ ምትኩ ድማ እቲ ትካል ግብረ ሰናይ ኣብ ዝተፈላለዩ ከባብታት ዘየለዉ ተመዛበልቲ ከም ዘለዉ ብምምሳል ንዘቕረቦ ሕቶ ዝተፈላለዩ ቀረባት ክወሃቦ ገይሩ እዩ ዝብል ክሲ ቀሪቡሉ ኣሎ ብተወሳኺ እዚ ናይ ሓሶት ሕቶ ተሓገዝቲ ስዒቡ ዝቐርብ ረድኤት እኽልን ኣልባሳትን በቲ ገባር ሰናይ ተሸይጦም እቲ ገንዘብ መግዝእ መንበሪ ገዛ እቲ ጥርጡር ከም ዝወዓለ ፖሊስ ብመርመር ኣረጋጊጹ ክብል ኮሚሽነር ታደሰ ገሊጹ ኮሚሽነር ምትኩ ካሳ ሰብኣዊ ሓገዝ ናብ ትግራይ ከይኣተወ እንተሎ ኣትዩ እናበለ ንከይኣቱ እውን ዕባራ ምኽንያት እናቕረበን የማና ኢድ ኣብዪ ኣሕመድ ኮይኑ ማሕበረሰብ ዓለማ ምድንጋር እናነጠፈ ከም ዝጸንሐ ዝፍለጥ እዩ ኣቶ ምትኩ ካሳ ንዝሓለፉ 7 ዓመታት ሓላፊ ኮሚሽን ስጋኣት ሓደጋ ኢትዮጵያ ኮይኑ ከገልግል እንከሎ እቲ ኮሚሽነር ብዝተፈላለዩ ተፈጥሮኣውን ሰብ ስርሖን ሓደጋታት ንዝተጎድኡ ዜጋታት ዝእከብ ረድኤት ከተሓባብር ጸኒሑ እዩ እዚ ኣብ 40 ዓመታት ኣብ ልዕሊ ሓደ በዓል መዚ ዝተኸፍተ ዝለዓለ ክስ ብልሽውናይ እውን ተባሂሉሎም